ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ታሪኻዊ ልበወለድ ዘተኮረ ክኸውን እዩ። መሪጽናያ ዘለና መጽሓፍ ድማ ተደጎል እዩ ኣርእስታ። እዛ መጽሓፍ እዚኣ ብማሕሙድ ኢብራሂም እያ ተደሪሳ። ኣብ 2014 ድማ ናብ ኣንበብቲ በጺሓ ኣላ። እዛ መጽሓፍ እዚኣ ሓደ ካብቲ ድሕሪ ናጽነት ወይ ድማ ብወራር ወያነ ዝተደርሳ ታሪኻውያን ልበወለድ እያ። እዛ መጽሓፍ እዚኣ ብዝተፈላለየ ሰብኣዊ ሸነኻ ወይ ድማ ነቲ ምከና ናይ መድረኽ ናይ ወራር ብየናይ መገዲ ተንጸባርቖ ዝድህስስ ትሕዝቶ ኣለዋ። ደራሲ ናይዛ መጽሓፍ እዚኣ ኣቐድም ኣቢሉ ኣብ 2007 ኣብ ዝካየድ ዝነበረ ውድድራት ሓጺር ዛንታ እውን ተዓዊቱ ዝነበረ እዩ። ቅልውላው ብዘርእስታ ሓጻር ዛንታ ማለት እዩ። ሎሚ ድሕሪ 6 ዓመት ኣቢልና ነዛ መጽሓፍ እዚኣ ንድህስሳ ኣለና። ምክትታልኩም ንዕድም። ፈለማ ማሕሙድ፣ ከም ክጠቕሶ ዝጸናሕኩ፣ እዛ መጽሓፍ እዚኣ ድሮ 6 ዓመት ንመንፈቕን ኣቢላ ገይራ ኣላ። ብቐንዱ ድማ ኣዝዩ ታሪኻዊ ዝኾነ ሓቅታት ሓቒፋ እያ ቀሪባ ዘላ። ስለዚ በቲ ኣርእስቱ እንተጀመርና ጽቡቕ መስለኒ። ስለምንታይ ተደጎል ኢልካያ? ሕራይ፣ መጀመርታ ንዓኻን ንሚኒስትሪ ዜናን የቐንየለይ ይብለኩም ነዚ ዕድመ። ብምቕጻል ተደጎል ኩሉ ግዜ ሓደ ወተሃደርሲ ኲናት ኣሎ እንተተባሂሉ ኣእምሮ ብኲናት ይግዛእ እሞ ኣብቲ ኲናት ክፍጸም ኢሉ ብዝሓስቦ ነገራት ከኣ ኣብኡ ይሕምብስ፣ ኣብኡ ይውዕል፣ ኣብኡ ይሓድር። ኦሮማይ ሓንሳብ ኲናት ኣሎ ተባሂሉ ካብ ኣእምሮ ካብ ቃንዮኻ ካልእ ይሓስብ እዩ፣ እቲ ኲናት ጥራይ ይፈጸም ኢሉ ድሕሪ ኣብቲ ኲናት ማለት ክንዕወት ኢና እዩ ዝብል ዝኾነ ሰብ እምበር ክንሰዓር ኢና ኢሉ ኣብ ዝኾነ ነገር ዘብል የለን። እቲ ወተሃደር ከኣ ኲናት ኣሎ እንተተባሂሉ ክንዕወት ኢና፣ ከምዚ ክንገብር ኢና፣ ከምዚ ክንገብር ኢና እዩ ዝብል። ስለዚ ኣብኡ ይጥሕል እቲ ኣእምሮ ማለት እዩ። እዋእ፣ መጀመርታ ከምኡ ነይሩ። ካብቲ ኲናት ወጺና ሰላም ምስ ተባህለ ኸኣ ድሕሪ ሳልሳይ ወራር ኣእምሮና ብሰላም ተቓንዩ ነይሩ። ኣእምሮኻ ብሰላም ተቓንዩ ከሎ ኲናት ኣይትምነ ኢኻ። ሰላም ኮይኑ ካብዚ ወጺአ እንታይ ክገብር ገለ መደባትካ ከተብል። እንደገና ግን እቲ ሃዋህው ኲናት ከኣ መጺኡ። ኩነታት ሃዋህው ኲናት ምስ መጸ እውን እንደገና ውጥሕልና። 2017 ወርሒ ሕዳርሲ ኦሮማይ ኲናት ክኣቱ ኢልና ኢና እዛ ኣቢልና ነርና በቲ ኣተሓሳስባና። ድሕሪኡ ግን ንሱ ኸኣ እንደገና ማለትሲ ኣይ ሰላም ኣይ ኲናት ናብ ገጽና ምስ ኣበልና ዝኾነ ሰብ እቲ ገጸ ባህሪና ይኹን ዝኾነ ወተሃደርና ይኹን እንታይ ዝብል ክንደይ ግዜ ሓንሳ ንኲናት ሓንሳ ንሰላም ኣይ ኲናት ኣይ ሰላምሲ ክንደይ ግዜ እዩ ዝብል ዝኾነ ወተሃደር ማለት እዩ። ስለዚ እቲ ገጸ ባህሪና ኸኣ ከምኡ ኢሉ እቲ ሓፊዝ ኢልና ሃኒጽና ዘምጻናዮ ወተሃደር ክንደይ ግዜ ኣይ ሰላም ኣይ ኲናት ክንደይ ግዜ ኢልና ከምዚ ኢልና ክንነብር። ድሕሪ ሕጂ ኲናት የለ ሰላም ከኣ የለ ሰንፈላል ጥራይ ዘሎ። ከምዚ ጌርካ ክሳብ መኣስ ክንበር ኢሉ ጸርጸር ይብል ይነግረና እዩ ብተዘዋዋሪ። ክኹብልል ድዩ ዋላ ከድዕ ምዃኑ እዩ ዝነግረና። ስለዚ ብዘካ ምድጓል ካልእ መድሃኒት የላን ኣብቲ ግዜ እዚ። ኲናት ከይህሉ የለን፣ ሰላም የለን። እሞ ኩሉ የለን ኢልካ እንተ ደኣ ገዲፍካ ሃገርካ እንታይ ክኸውን እቲ ነገር? ስለዚ ተደጎል ክንብላ መሪጸ ማለት እንተ ኣርእስቲ። ሕራይ፣ ጽቡቕ። እቲ ኣርእስቲ ምስቲ ዛንታ ከመይ ይተኣሳሰር? ከም ዝጠቐስካዮ መራሒ ዛንታና ሓፊዝ እዩ፣ ኣባል ሳልሳይ ዙርያ እዩ። ሓደ ስዉእ ዘለዋ ስድራ ኣለዎ። ኣገልግሎት ወዲኡ ተፋንዩ ምስ መጸ ናይ ልምዓት ኣብ ዝነበረሉ እዋን ምስ ክፍልዝጊ ጀሚሩ እቲ ዛንታ ክሳብ ዝውድእ፣ ኣሰነይቲ ጠባያት ኣለዎ ወይ ድማ እቶም መሓዙት ኢልና ንጠቕሶም ወይ እቶም ብቋንቋ እንግሊዝኛ እቶም ራውንድ ካራክተር ንብሎም ኣለዉ፣ እቶም ዳይናሚክ ንብሎም ከኣ ኣለዉና ማለት እዩ። ከምኡ እንዳበልካ ራህዋ ሉባ እንዳበለ ይኸይድ እዩ እሞ፣ እዚ ዛንታኻ እዚ ነቲ ብምሉኡ የጠቓልለልካ ዶ? እወ፣ ሕጂ ማለትሲ እቶም ጠባያት ተጠቒሶም ዘለዉ ሓቀኛ ሰባት እዮም፣ ስዉኣት እዮም። ኣበይ ተሰዊኦም ግን ናይ ሓርነት ስዉኣት ክኾኑ ይኽእሉ እዮም መብዛሕትኦም። ካሊእ ሕጂ እቲ ትፈልጦ ገጸ ባህሪ፣ መጀመርታ እታ መጽሓፍሲ ብሓቀኛ ኣስማት ናይ ኣሃዱና እያ ተመሊኣ ነይራ። ደሓር ግን ኣብቲ ኣርትዖት ከምኡ ከብል ከም ዘይብሉ፣ ታሪኻዊ ልብወለድ እንተ ደኣ ኮይኑ ኣብ ፍሉይ ዛንታታት ክሕለፉ ዘይብሎም እንተዘይኮይኑ፣ ልብወለዳዊ ኣስማት ክኸውን ኣለዎ ምስ ተባሃልኩ፣ ልብወለዳዊ ዘይኮነ ኸኣ ኣብ ዕምርናሲ ንፈልጦም ስውኣት ማልያ የብሎምን። ስለዚ ኣነ እቲ ቅድሚ ሕጂ ዝነበሩ ስውኣት እናምጻኹ ኣብዚ ከዋስኦም መሪጸ ማለት እዩ። ክፍልዝጊ ናይ ብሓቂ ዓርከይ እዩ። ምናልባሽ እሱ ካብቶም ዝያዳ ጠቒሶም ዘለዉ እሱ ጥራይ መስለኒ ኣብዚ ወራራት ወያነ ዝሰውኡ። እቲ ካሊእ ንዝኽሪ ኢለ ዘውጥቕዎም ስውኣት በዓል ውባ በሎ፣ ገለ በሎ፣ ገለ በሎ ሲ መብዛሕትኦም ናይ ሓርነት ስውኣት እዮም። ናይ ብሓቂ ኸኣ ሰባት እዮም ማለት እዩ። ጽቡቕ። ኣብ ገጸ ባህሪ እንተ ደኣ ኣቲና፣ ሓፊስ ከመይ ተሃኒጹ ዘሎ? ንኣብነት ብንጽል ቀዳማይ ኣካል ኢኻ ኣቕሪብካዮ ዘለኻ እቲ መንጸረ ዛንታ ብንጽል ቀዳማይ ኣካል እዩ ተዘንትዩ ዘሎ። ነቲ ምስሊ ኤርትራዊ መንእሰይ ብፍላይ ከኣ ኣብ እቲ መድረኽ ሓርነት ምስ ተረኽበ፣ ናጽነት ምስ ተረኽበ፣ ድሕሪኡ ዘሎ ኩነታት ሃገር ኣብ ምህናጽ፣ ሃገር ገዛእ ርእስኻ ኣብ ምህናጽ፣ ቁጠባኻ ኣብ ምሕዋይ ኣብ ዝነበረሉ እዋን እዩ እቲ ወራር መጺኡ እሞ፣ ኣብ እዋንን ድሕሪ ወራርን ከመይ ተወኪሉ ኣሎ? ኣነ ቅድሚ ሕጂ ንፈልጦ ዝነበርና ካብ ሜዳ ማለት እዩ። ኣነሲ እቲ ስነ ጥበባዊ ነገራት ጽሑፋት ይኹን ገለ ገለሲ ኣብ ሜዳ ካብቲ ብእኩብ ተማሃሮ ከለና ዝንብበልና ዝነበረ እሱ እዩ ሌላይ ናይ ስነ ጽሑፍ ማለት እዩ። ንሱ ኩነታት ደሪኹና ብምሉኡ ፕሮፓጋንዳዊ ዓይነት ክሳይ እምበር ውጹእ ስነ ጽሑፍ ኣይመስለንን። እዚኣ ሰሎሙን ድራር እውን ሓደ መዓልቲ ክብላ ሰማዕኩ እያ። ንሱ ግን ድሕሪ ናጽነት ኣነ ብዙሕ ግዜ ሬድዮ ይከታተል እየ፣ ጋዜጣ የንብብ እየ። ብዛዕባ እዚ ክኢላታት ስነ ጽሑፍ ክዛረቡ ይሰምዕ እየ። ዝኾነ ተጋዳላይ ኢልካ ትሃንጾ ገጸ ባህሪ፣ ዝኾነ ወተሃደር ናይ ኤርትራ ኢልካ ትሃንጾ ገጸ ባህሪ ሲ ዘይፈርህ፣ ሕማም ዘየሰንፎ፣ ፍቕሪ ዘየሰንፎ፣ ዝኾነ ንድሕሪት ዝውጥጦ ስድራ ቤታዊ ነገራት ዘይዓጦ፣ ኣብ ንቡር ኩነታት ከሎ ጥዑም ጠባዩ ከምጽእ ከሎ ግን ከም ንብሪ ዝቕየር፣ ከምኡ ተደጋጋሚ ገጸ ባህርያትና እዚ ኸኣ ክኸውን የብሉን ክበሃል ይሰምዕ ነይረ። ስለዚ ኣነ ማለት ዘመናዊ ስነ ጽሑፍ ከምኡ እዩ። ከምኡ እንተ ደኣ ኮይኑ ኸኣ ኣነ ካብቲ ቀደም ብቆልዓይ ከለኹ ኣብ ሜዳ ዝፈልጦ ዝነበርኩ ውጽእ ኢለ ኣብቲ ዘመናዊ ስነ ጽሑፍ ኣብኡ ገጸ ከተኩር ዘለኒ። ስለዚ ንሓፊስካ በዚ ዝሰምዖ ዝነበርኩ ክሃንጾ ተገዲደ ማለት እዩ። ስለዚ ኩሉ ግዜ ኣብ ጽሑፋትና ምጽእ ኢሉ ዝኾነ ወተሃደር ሓድሽ ይኹን ገለ ይኹን ተባዕ እምበር ፍርሂ ዝበሃል ከም ዘይረኣዮ እዩ ዝትረኽ። ከምኡ ድዩ እንተ ደኣ ኢልካ ግን ኣይኮነን። ኣብ ዝኾነ ዓውዲ፣ ዝኾነ ዓውዲ ዘይሐድሶ ሰብ የለን። ኢንጂነር ኢልካ እተመረቐ ሰብ እውን ኣብቲ ስራሕ እንተ ደኣ ከይዱ ግድን ዝሕድሶ ነገር ኣሎ። ሓኪም እንተኾይኑ ከምኡ ኣብ ዓውዱ። መጀመርታ ኣብ ኲናት ዝኣቱ ዘሎ ወተሃደር ከኣ ብዝያዳ ክሕድሶ ግዴታ እዩ። ስለዚ ንሓፊዝ ካብ በቲ ሰባዊ ባህሪ ኣብ ኲናት እዩ ዝኣቱ ዘሎ፣ ዘይተዳለወሉ ኲናት እሞ ኸኣ ከምዚ ናይ ቀደም ብማዕዶ ኳሕኳሕ ኣቢልካ ገለ ቀስ ብቐስ ትለማመደሉ ኲናት ዘይኮነ ኸኣ ኣዝዩ ብኸቢድ ብረት ተሰነየ ኣዝዩ ዝኸፍአ ኲናት እዩ ህሩግ ዝብል ዘሎ። ስለዚ ከም ዝፈርህ ገይረ ክሃንጾ መሪጸ። ይፈርህ። ስለምንታይ ይፈርህ ኢለ ኸኣ ክሳይ ይገብር። እሱ እቲ ዝሓየለ ሓይሉ። ከምቶም ዝሪኦም ዝነበረ ምኩራት ተጋደልቲ ሲ ስለምንታይ ከምኡ ዘይኸውን ኢሉ ዝሓምም ሓፊዝ። ብኸምኡ ዳርጋ ኣብ ሕማም ከድህበሉ ይደሊ። ድሕሪ ክንደይ ግን እቲ ትብዓት መጺኡ። ድሕሪኡ ኸኣ ከም ዝኾነ ወተሃደር ኤርትራ ኸኣ እቲ ትብዓቱ ንሪኦ ማለት እዩ። እወ፣ ሓደ ካብቲ ፍሉይነታ ወይ እቲ ሰብ ድለብሶ ጠባያት ኣብዚ ዛንታኻ ከም ተንጸባረቐ ክንሪኦ ንኽእል ኢና። ንባዕሉ እቲ ብልኬቱ ገይሩ ንኣጉዶ ክሰርሕ ከሎ፣ ተበገስ ክበሃል ከሎ ክውድኣን ደይክውድኣን፣ ኣብ ምጥርጣርን ፍርሕን ኩሉ ኣጠቓላሊ ክሳብቲ ፋልማይ ተኹሲ ዝረኣየሉ፣ ደሓር እውን እቲ ተመክሮ ከም ዝጠረ ይግለጽ እዩ። እስከ፣ ሓደ ታሪኻዊ ልብወለድ ካብቲ ካልእ ጽሑፋት ዝፈልዮ ወይ ድማ ካብቲ ካልእ ዘርእታት ናይ ዝፈልዮ መጽናዕቲ እዩ፣ ሓበሬታ እዩ። መስመር ግዜ ተኸቲሉ ዝቐርብ መረዳእታ ኸኣ ሓደ ካብቲ ዓሚቕ ዝገብሮ እዩ። ነዛ መጽሓፍካ ከተዳልዋ ከለኻ፣ ነዚ ዛንታኻ ክትሃንጽ ከለኻ፣ እተካይዶም ዝነበርካ መጽናዕቲ ወይ ድማ ፍልጠት ናይቲ ተልዕሎ ዘለኻ ኣርእስቲ ክሳብ ክንደይ ነይሩ? እወ፣ ሕጂ ክትጽሕፍ ከለኻ መጽናዕቲ ግድን ኣገዳሲ እዩ። እዚ ግን ንዓይ መጽናዕቲ ዝሓተተኒ ነገር ኣይነበረን። ምኽንያቱስ ህይወትና እዩ ኩሉ። ምውሳብ ጥራይ እዩ። ካበይ ኣምጺኻ ኣብቲ ገለታት ምውሳብ እምበር፣ ዝኾነ መጽናዕቲ ዝሓትት ነገር ኣይነበረን። ምኽንያቱ እቲ ዝነበርኩ ኣሃዱ ንሱ፣ እቲ ትዝታ ከይሃሰሰ እቲ ምጽሓፍ ጀሚረየ። ምናልባሽ ክሓቶ ዝኽእል ኣብ ካሊእ ቦታ ዝነበረ ኣሃዱ ዕለት ክንደይ ተዋጊኹም ክብል ይኽእል ይኸውን። መኣስ ካብኡ ተሳሒብኩም ክብል ይኽእል ይኸውን። እዚ ኸኣ ኣብ ኮርሳት ገለ መለ ብሓለፍቲ ገለ ክትራኸብ ከለኻ ክሓቶ ዝኽእል እዩ። እቲ ካልእ ግን ብዙሕ መጽናዕቲ ዝሓቶ ነገር ኣይኮነን ማለት እዩ፣ ህይወትና ስለ ዝኾነ። ሓደ መዓልቲ እውን ኣለምሰገድ ተስፋይ ከምኡ ኢሉኒ ኣሎ፣ ህይወትካ ኢኻ ጽሒፍካ፣ ህይወትካ ምጽሓፍካ ቀሊል ነገር እዩ። ስለዚ ካብኡ ሕልፍ ኢልካ ካልእ ክንጽሕፍ ክንጽበየካ ኢና ኢሉኒ ብኣካል ማለት፣ ግዜ ካብቲ መጽሓፍ ኢሉ ዘሎ። ስለዚ ብዙሕ መጽናዕቲ ዝሓተተኒ ነገር ኣይነበረን። እቲ ትፈልጦ ሓበሬታ? እቲ ዝፈልጦ ዝነበርኩ ሓበሬታ። ምውዳብን ምስራዕን እዩ። እሳ ጥራይ። ጽቡቕ። ኣብ መጽሓፍካ ምናልባት ተጠቒሱ ከም ዘሎ፣ ወዲ 15 ዓመት ኢኻ ንሜዳ ኤርትራ ከድካ። ኣብ ቤት ትምህርቲ ሰውራ ከኣ ኢኻ ናይ ክፍለ ሰራዊት 85 ትምህርቲ ጀሚርካ። ኣብኡ እውን ንፈለማ እዋን ቋንቋ ትግርኛ ከም ዝኸኣልካ እዩ ተጠቒሱ። እስከ ናይ ስነ ጽሑፍ ተመክሮኻን ናይ ገድሊ ህይወትካን ከመይ ትዝክሮ? ከመይ ከመይ እዩ ነይሩ እቲ ብግዜ ቁልዕነትካ ዝነበረ ህይወት እውን ክንፈልጦ፣ ደሓር ነቲ ምምላኽ ዝገበርካዮ ጻዕርታት ከኣ ኣስፊሕና ክንገልጾ። ቁልዕነታዊ ዳርጋ ካብ ትሕቲ 15 እንድቲ ዝያዳ ቁልዕነታዊ ገለ ክተስተማቕሮ ትኽእል። ንሱ ምስ ስድራና ኢና ኣሕሊፍናዮ። ኣብቲ ገጠራት እዩ መነባብሮና ነይሩ። እቲ ዝያዳ ዝዝክሮ፣ እቲ ዝያዳ ዝመቀረ ህይወትና ንብሎ ግን ካብቲ ዝተሰለፍኩሉ ቤት ትምህርቲ ሰውራ ዝነበርናሉ እዩ። ናይ ገድሊ ኩሉ ነገር ጥዑም እዩ። እቲ ኹናት ማለትሲ ሓድነት ስለ ዘብለካ ድዩ፣ ናይ ምትሕልላይ ነገር ስለ ዝኹስኩስ ድዩ፣ እቲ ኹናት ኩሉ ግዜሲ ኣብ ትሕቲ ኹናት ዝነበርካሉ ግዜ ኩሉ ግዜ ተናፋቒ እዩ። እዚ ኩሉ ኣብቲ ቤት ትምህርቲ፣ ቤት ትምህርትና ክፍለ ሰራዊት እዩ። ኲናት ክጅምር ከሎ ተቋርጽ፣ ትምህርቲ ኣቋሪጽካ ኣብቲ ክፍልታት ናይቲ ክፍለ ሰራዊት ከይድካ ንሱ ዝገብሮ ትገብር። ኲናት ኣብ ዘይሃለወሉ ግዜ ኣቋሪጽካ ኣብ ትምህርትኻ ትምለስ። ዕድመ ቁሩብ ኣኺሉ ምስ ተባሃልካ እቲ ዝኣኸለ ይኸትት፣ እቲ ዝተረፈ ኸኣ እናተከ ከምኡ ተባሂሉ እዩ ዝካየድ ነይሩ። እቲ ናይ ቤት ትምህርትና ክሳይ እቲ ዝመቀረ ህይወት እዩ። ናይ ስነ ጽሑፍ፣ ምናልባሽ ስነ ጽሑፍ ሰብ ኣበርክቶ ክገብር ታሪክ ክስንድ ኢሉ ይብገስ ይኸውን። መብዛሕትኡ ግን ኣነ ከም ዝኣምነሉ ኣብ ውሽጥኻ ጸሓፍ ጸሓፍ ዝብለካ ነገር ይህሉ እሞ፣ ነዚ ሕቶኻ ክትምልስ ኣብ ውሽጥኻ ዘኹርካሕካ ዘሎ ክተብል ኢልካ እዩ ዝብገስ ኢለ እየ ዝሓስብ። ናተይ ግን ክልቲኡ ኣይነበረን። ስነ ጽሑፍ ንኽጅምር ሓንቲ ትገርመኒ ነገር ነይራ ብቐደመይ ኣነ። ንሱ ኸኣ ሓንቲ ደብዳበ ክልተ ገጽ ክጽሕፍ እኳ ኣነ እናተሸገርኩስ፣ እዞም ደረስቲ ከመይ ገይሮም እዮም ኣማኢት ገጻት ዝመልእ ሓሳብ ካበይ እዮም ዝምንጩ? ስሩዕ እሞ ኸኣ ዝተኣሳሰረ ትርጉም ዘለዎ እዚ ሓሳብ ካበይ የምጽኦ ብጣዕሚ ይገርመኒ ነይሩ ማለት እየ። ሕጂ ነዛ ሕቶ ትገርመኒ ነይራ። ነዛ ሕቶ ንኽምልስ ኢለ ኸኣ ሓደ ግዜ ጥራይ ተበጊሰ ብቃሩራ። ቅሮራ እያ እባ ትበሃል እታ ቦታ፣ ደሓን ቅሮራ እዩ እቲ ተኣሪሙ እንድዩ፣ እቲ ኣስማት ብዙሕ ክሳይ ኣሎ። 97 እዩ ናይ ኲናት፣ ካብ ሱዳን ዝብገሱ ጅሃድን ብዙሕ ነገራት ነይሩ። ንዑ ንምዕጋስ ኣብ ቃሩራ ተኣኻኺምና ነይርና። ሕጂ ኣብኡ ስለ ተኣኻኸምና ኣብኣ እስኪ ግዜ ነይራ። ኣብ ዝኾነ ሓንቲ ጋንታ ፍልይ ዝበለት ነይራ። ኣብታ ጋንታ ከይደ ኣነ ሓኪም ሓይሊ እየ ነይረ። ካብቲ ዋዕዋዕ ካብቲ ተኣኻኺምናሉ ዝነበርና ውፅእ ምስ በልኩ፣ ዋ፣ ጽምዋ እያ እታ ቦታ። እቲ ዝነበረኒ ሕቶ ክምልሰሉ ዝኽእል ዕድል ከኣ ኮይኑ ተሰሚዕኒ። እስኪ ክንደይ ክጽሕፍ ይኽእል ኣነ፣ ክንደይ ገጽ ክጽሕፍ ይኽእል ዘይፍትን ኢለ ሓደ ሓሳብ ሓሲበ ማለት እዩ። እሱ ኸኣ ከምዚ ኣብ ሰማንያታት ኣብ ኣስመራ ዝነበሩ ተማሃሮ፣ ክልተ ተማሃሮ ብዛዕባኦም ክጽሕፍ ኢለ ተበጊሰ ማለት እዩ። ብዛዕባ ናይ ቤት ትምህርቲ ሰውራ እንተዝኸውን ምሓሸኒ፣ ግን ኣብ ዘይፈልጦ ኣነ ኣብ 80ታት ኣስመራ ከመይ ነይራ ነዚ ፈልጦ የብለን። ኣስመራ 24 ግንቦት ርእየ። እቲ ቦታታት እውን ብዙሕ ኣስማት ተቐይሩ እዩ፣ ቤት ትምህርትታት፣ ጎደናታት፣ ገለመለ። ብዝኾነ ጀሚረዮ እናሓተትኩ፣ እናበልኩ፣ እናበልኩ፣ ዋ፣ ከምቲ ዝሓሰብክዎ ኣይኮነን፣ ጥራዝ ምሉእ ጽሒፈ ማለት እዩ። ሕጂ እቲ ሕቶስ ተመሊሱ። እዞም ደረስቲ ከመይ ገይሮም እዮም ክንድዚ ዝኣክል ገጻት ዝጽሕፉ ዝብል ዝነበረ ሕቶይ ተመሊሱ። መጽሓፍ ክገብራ ኢለ እናጸዓርኩ እውን ኲናት ኣርኪቡ። እቲ ሕቶይ ስለ ተመለሰ፣ ኲናት ከኣ ስለ ዝመጸ፣ እቲ ጥራዝ ኣብ ሳንዱቕ ምስ ተዓጽወ ክሳብ ሕጂ ቁልሕ ኣይበልክዎን። በዚ እያ ትጅምር እቲ ስነ ጥበባዊ ክስታይ ማለት እዩ። ደሓር ናይቲ ደጎል ካልእ ኣርእስቲ እዩ። ደሓር ዝመጸ እዩ። ጽቡቕ። ኣብ 2007 ኣብቲ ኣቐዲመ ዝጠቐስክዎ እታ ቅልውላው ትብል ሓጺር ዛንታ ሒዝካ መጺኻና ነይርካ። ኣጋጣሚ ሓደ ካብቶም ኮሚቴ ስለ ዝነበርኩ እየ ዝዝክራ ጽቡቕ ገይረ። ሽዑ እዋን ምናልባት ኣብቲ ኣወዳድቓ ምሉእ ሓሳባት ብፍላይ ከኣ ኣብ ስእላዊ መግለጺታት ጽቡቕ ዝኾነ ቋንቋታት ካብ ዝረኣናለን ጽሑፋት ሓንቲ ናትካ ነይራ። ካብተን ቀዳሞት ሰለስተ እያ እውን እንተደይተጋግየ ካብአን እያ ወፂኣ ነይራ። እስከ እዛ ዛንታ እዚኣ ኣብ ምንታይ ኣተኪርካ ኢኻ ጽሒፍካያ? ነቲ ቅድሚ እቲ እዋን ብዛዕባ ውድድር ሓጺር ዛንታ ይኹን ብዛዕባ ጸሓፊ ሓጺር ዛንታ ዝነበረካ ፍልጠት ከ እንታይ ይመስል ነይሩ? ቅድሚኡ ኣነ ዳርጋ ኣብ ስነ ፍልጠትሲ እዛ ዝበልኩኻ ጥራዝ ጽሒፈ ኢለ ተነይተ እንድየ ነይረ። ናይ ስነ ጽሑፍሲ ደሓን ኣንፈት ኣለኒ ኢለ ሓሲበ ነይረ። እቲ ደጎል ክጅምር ከለኹ ግን እናጸሓፍኩ እናጸሓፍኩ ምስ ከድኩ ኣዝየ ካብ ስነ ጥበብ ርሒቐ ከም ዘለኹ እናተረዳኒ ከይዱ ማለት እዩ። ምኽንያቱ ሕሰቦ እቲ ደጎል ልዕሊ 300 ገጻት ዘላ መጽሓፍ እሞ ኸኣ ንወራራት ዝኣክል ዝጠርነፈት መጽሓፍሲ ብሓንቲ ሓጺር ዛንታኻ ዘጠርንፋ ኢለ እየ ተበጊሰ። እዚ ኸ ኣፍልጦ ዘይምህላው እዩ ማለት እዩ። እዚ ካብ ስነ ማለትሲ ቁሩብ ርሒቐ ከም ዘለኹ ኸኣ ነታ መጽሓፍ እናጸሓፍኩ ከለኹ እዩ ተረዲኒ። ድሕሪኡ ንድሕሪት ተመሊሰ ጽሑፋት ኣብ ጋዜጣ ትጽሕፍዎ ጽሑፋት ኩልኹም ንስኻ ዘለኻዮም ካልኦት ብዙሓት ኣለዉ። ኣብ ሬድዮ ብዛዕባ ስነ ጽሑፍ ዝበሃል ገለ ነገር ንዚ እናተኸታተልኩ እዚ ሓጺር ዛንታ ዘይኮነ ዓቢ መጽሓፍ ክኸውን ከም ዘለዎ ኣብ ግምት የእትየ ከም ብሓድሽ መደብ ቀይረ ሰሪሐያ ማለት እዩ። ስለዚ እታ ሓጻር ዛንታ ቅልውላው ልክዕ ሳልሰይቲ እያ ወጺኣ። ካብታ ዝጸሓፍኳ ተደጎል ቆንጪለ ካብ ማእከል እየ ኣምጺኤያ። እዚ ኸኣ ነብሰይ ክፍትን ኢለ ከመይ ከም ዘለኹ ክፍተን ኢለ ኣባኹም መጺኤ ብልክዕ ኸኣ ሳልሰይቲ ወጺኣ። እቲ ኣብ መንጎ ዘሎ ድሕረ ምልሶት ብሰንካ ናብ ሳልሳይ ወሪዳ ንሳ ተኣልያ እንተትነብር ካልእ እውን ምኾነት ነይሩ ኢልኒ ኣብርሃም ተስፋሉል ኣብቲ ግዜ። ንስኻ እውን ዝሃብካኒ ምኽርታት ዝዝክር ካብቲ ብኣካል ዝሃብካኒ ንላዕሊ እውን እቲ ጽሑፋት ኣብቲ ክሳይ ትገብሮ ዝነበርኩ እውን ይዝክር እየ ኩሉ ነገር። ስለዚ ሽዑ ደሓን እየ ኣብ ዝበልኩሉ ግዜ ናባኹም መጽየ ብልክዕ ሳልሳይ ደረጃ ክወጽእ ከለኹ ኸኣ ዝተርፈኒ ነገር ከም ዘሎ ተረዲኒ፣ ግን ኣብ ደሓን ደረጃ ከም ዘለኹ ቁሩብ ኣንፈት ኣብ ዝነበረሉ ግዜ መጺኤኩም። ጽቡቕ። ዛንታ ኣብ 2001 ኣብ ተሰነይ ኮንካ ኢኻ ጀሚርካያ ነይርካ። ኣብኡ ኸኣ ነዊሕ ዓመታት እያ ከይዳ፣ 13 ዓመት እያ ንምሕታም በጺሓ። ግደ ናይ ኣርታዕቲ መስርሕ ኣርትዖት ብመንጽር ግዜን ውጽኢትን ከመይ ትርእዮ? እቲ ግዜ 2001 መወዳእታ ጀሚራ ክሳብ 2007 ክትጽበ ግዴታ እያ ነይራ። ምኽንያቱ ሰላም ኮይኑ ኢልና ዝሓለፈ ኲናት ጥራይ ክጽሕፍ ኢለ እየ ጀሚረ እየ። ደሓር ግን እቲ ኲናት ካልእ ኣንፈት ምስ ሓዘ ወይ ራብዓይ ወራር ሃልዩ ንሳ መመላእታ ክትኸውን ወይ ሓዲኡ ክሳብ ዝኸውን እታ ምሕንጻጽን ገለ ዝኸውን ኢለ ክሳብ 2007 ክትጽበ ግድን እያ ነይራ። ካብኡ ንደሓር ዘሎ ክሳብ 2014 ዘሎ ግዜ ግን ኣብ መንጎይን ኣብ መንጎ ኣርታዕትን እናተመላለሰ ቦታኻ ርሒቑ ኣነ ዓሰብ እየ ኣብ ከምኡ እያ ሓሊፋ እቲ ግዜ ማለት እዩ። ናይ ምሕታም እውን ምድንጓይ ነይሩ ክኸውን ይኽእል እዩ። ናይ ኣርታዕቲ ዓቢ ግደ ነይሩ። ብልክዕ እቶም ሰባት ብብዝሖም ውሑዳት ኣይኮኑን። ዳርጋ ኣሕተምቲ ሕድሪ እቶም ኣርታዕቱ ብምሉኦም የዋፍሩላ ነታ መጽሓፍ። እቶም ሰባት ከኣ ብዝሖም ጥራይ ዘይኮነ ዓይነቶም እውን ቀሊል ኣይኮነን። ምስ ዘመናዊ ስነ ጽሑፍ ሌላ ዘለዎም እዮም። ስለዚ ኣነ ወድየ ኢለ ምስ ዓገብኩላ፣ ካብኡ ንደሓር እውንሲ ብዙሕ ለውጢ እዩ ትገይሩላ። ንኣብርሃም እየ መጀመርታ ኣራኺቦምኒ እዞም ኣሕተምቲ ሕድሪ። እዚኣ ጽብቕቲ መጽሓፍ ክትኸውን እንተ ደኣ ኮይኑ፣ እተን ቅድሚ ዘለዋ ክልተ ምዕራፋት እንተዝእለያ ደስ ምበለኒ ኢሉኒ። ዳሕረዎት ክልተ ምዕራፋት ግን መወዳእታ ዘለዋ ግድን ክእለያ ኣለዋ ኢሉ ማለት እዩ። ዛንታ ራህዋ ከኣ ኣብ መንጎ ተቋሪጻ ኣላ፣ ክትቕጽል ኣለዋ ኢሉ። ሕሰቦ ሕጂ ኣርባዕተ ምዕራፋት ደምሲስካ መተካእታ ኣምጽእ ክትበሃል ከለኻ ቀሊል ጻዕሪ ኣይኮነን፣ ቀሊል ሓሳብ እውን ኣይኮነን ዝመጽእ ዘሎ። ነዚ ብምሉኡ ገይረ ምስ መጻኹ እንደገና ናብ ኣኻዳር፣ ናብ ሄኖክ፣ ናብ ወዲ ገደ እናሰገረት ኩሎም ከኣ ሓንሳእ ዘይኮነ ሓደ ሰብ ክልተ ግዜ ሰለስተ ግዜ እናንበበ እዩ ርእይቶ ዝህበኒ ነይሩ። ኣነ ኸኣ ነቲ ርእይቶ ብልክዕ ነቲ ዝተቐበልክዎ ዘበለ ግዜ ሂበ ግድን ክገብሮ ስለ ዝነበረኒ ግዜ ወሲዳ ማለት እዩ። ብሰንኩ ኸኣ ክብሪ ረኺባ እታ መጽሓፍ ማለት እዩ። ብሓንጎል ማሕሙድ ጥራይ ኣይኮነትን ተጻሒፋ ማለት እዩ። ጽቡቕ። ድርሰታትካ ዝተራእየ ኣቀራርባ፣ እቲ ውከላዊ ወይ ድማ ሰንደቕ ትምህርቲ ዝበሃል፣ ሲምቦሊዝም ዝበሃል ብቋንቋ እንግሊዝኛ፣ ከምኡ እዩ። እሱ ኸኣ እንታይ እዩ? ሓደ ናውቲ ተምጽእ እሞ ብኡ ጌርካ ሓሳባትካ፣ ስምዒታትካ ትገልጽ። ንኣብነት ኣብ ሰነዳት ጸላኢ ዝተረኽበ ኣሎ። ካልእ ንባዕሉ ኣብ ብሙዚቃ ጌርካ ኣብ እዋን ኲናት ብሓሳባት ምምላስ ዝብል እውን ነይሩ እዩ። እስከ ኣመጻጽኣ ናይቲ ካሴት ይኹን ናይታ ቴፕ ይኹን እቲ ካብ ሰነዳት ናይ ጸላኢ ዝተረኽበ ሓበሬታታት ከመይ ዝመስል ነይሩ? እወ፣ እሱ ንሕና ብልምዲ ኣብ ኲናት ካሴት፣ ቴፕ፣ ስእልታት ሒዝካ ናይ ምእታው ልምዲ የብልናን። ጸላኢ ግን ነይርዎ። ብብዝሒ ናይ ኣፍቀርቶም፣ ናይ ደቆም፣ ናይ ቤተሰቦም፣ ናይ ኣዕሩኽቶም ኣሳእል ዝሓዘ ኣልቡም ሒዞም ይጸንሑኻ ዝሞቱ ወተሃደራት፣ ቴፕ፣ ደርፍታት ማለት እዩ፣ ሒዞም ይጸንሑኻ። እዚ ኸኣ ብመገድናስ ይስለም ማለት እዩ። ሕጂ ዓንተወይ እንታይ ኢለካ ነይረ፣ ዳርጋ ህይወትና እየ ኣዋሲበ ጽሒፈ ኢለካ። እዚኣ ሕጂ እተን ካሴታት ከም ዝነበራ ፍሉጥ እዩ። ሕጂ ናይ ሃመልማል ካሴት እናሰምዐ ሓፊዝ ኣብ ግርመ ኣብ ትዝታ ይኣቱ ገለ እያ ተባሂላ ተተሪኻ ዘላ። ሕጂ እታ ካሴት ካብ ካሊእ ቦታ እየ ኣምፅኤ ማለት እዩ። እቲ ቴፕ ግን ናይቲ ኹናት እዩ። 97 ሓደ ግዜ ኣብዚ በዓል ቃሩራ ተኣኻኺብና ነይርና። ካብ ሱዳን ዝብገስ ናይ ጅሃድ ብዙሕ ነቲ ከባቢታት ረቢሽዎ ነይሩ። ንዑ ንምዕጋት ተባሂልና ኣብኡ ተኣኻኺብና ነይርና ኣብቲ ግዜ። ተንቀሳቒስና ኸኣ ካብቲ ቃሩራ ማለት እዩ። ድሓር እቲ ስራሕ ቁሩብ ኣንፈት ምስ ሃበ ንብረት ስደዱልና ክንብል ጀሚርና። በራድ ስደዱ፣ ገለ ድስቲ ስደዱ ክንብል ጀሚርና። ሰብ ከምኡ እናተባህለ ኣነ ቴፕ ስደዱ ይብል ማለት እዩ። ሓኪም ሓይሊ እየ ነይረ። እታ ናይ እንዳ ሓይሊ ቴፕ ስደድዋ ኢለ ይልእኽ ንቃሩራ። ዋ ቴፕ ደኣ እንታይ ክንገብራ ይበሃል ማለት እዩ። ንሰተሉ ንበልዓሉ ጥራይ ክመጽእ ዘለዎ እምበር፣ ንሓን ክሳብ ዘለና ንሰምዓሉ ቴፕ እያ ኸኣ፣ እንተ ተሰብረት ትሰበር፣ እንተ ጠፍአት ከኣ ትጥፋእ ኢለ ተባሂለ ልኢኸ። ኣብታ ካሴት፣ ኣብታ ቴፕ ሓንቲ ካሴት ናይ ሃማልማል መጺኣ ኣጋጣሚ ማለት እዩ። ኣነ ንሬድዮ ኢለ ልኢኸያ እታ ክሳይ፣ ግን እታ ሓንቲ ካሴት ከኣ ስለ ዝመጸት፣ እታ ናይ ሃማልማል ኣባተ ኣብ በዓል ዓጊ ብዝሒ ይሰምዓ ነይረ ኣነ። ሕጂ ኣብኡ ዝሰምዓ ዝነበርኩ ካሴት ጥራይ ኣብዚ ኣምጽኤ እምበር፣ እቲ ቴፕን እቲ ሞት ናይቲ ወተሃደርን ልክዕ እዩ ማለት እዩ። ብብዝሒ ካብ ዝሞቱ ወተሃደራት ቴባት ይርከብ ነይሩ እዩ። እቲ ዝተሰልበ፣ እቲ ዶኩመንት ዝበልካኒ ኸኣ፣ እታ ጎቦ መን ሽማ እያ? ጎሶማ እያ። ኣብ ኤላላ ትርከብ እያ። ኣገዳሲት ታባ እያ። ኣብኡ ኸኣ ዝኾነ ወተሃደር፣ ዝኾነ ሓይሊ ዘድሊ ዋጋ ከፍለሉ ቅሩብ ዝኾነ እዩ። ጸላኢ ኸኣ ከቢድ ዋጋ ከፊሉሉ። 36 ድየ ገለ መለ ኢለ ዘለኹ ኣብቲ መጽሓፍ ሕጂ። ገለ ቁጽሪ ከይጋገ እምበር፣ ሸጓጉጥሲ ተረኺቡ፣ ተሰሊቡ። ንሕና ከነዕርፍ ኢልና ምስ ወረድና፣ ኣብታ ታባ ድሕርና ዝመጸ ኣሃዱ እዩ ነዚ ሸጓጉጥ ዝሰልብ ማለት እዩ። እታ ታባ እናተበራረየ ብዙሕ ኣሃዱ እዩ ተዋጊሉ። 36 ሸጓጉጥ ማለትሲ ካብ መራሕ ሓይሊ ንላዕሊስ ክንድዚ ሓለፍቲን ብር ኣጽዋሮም ዘይተረኽበ እውን ክህሉ እንድዮም፣ ክንዱ ዋጋ ተኸፊሉ ማለት እዩ። ስለዚ እዚ ብሬድዮ መልእኽቲ እዩ ስዒብና እቲ ነገር። ከነዕርፍ ኢልና በዓል እቲ ሩባ ምስ ወረድና ዝተነግረና እዩ እሱ። ጽቡቕ። ካልእ ሓደ ካብቲ ብተደጋጋሚ ኣብ ዝተፈላለየ ኣጋጣሚታት ዝቐርብ ዝነበረ ሓደ ሕቶ እሱ እንታይ እዩ? እቲ ናይ ቋንቋ ኣጠቓቕማኻ እዩ። ብፍላይ ኣብዚ መጽሓፍካ ዝተንጸባረቐ ነተን ኣርባዕተ ናይ ድርሰት ዓይነታት ወይ ድማ ኣዘንታዊ ጥበባት ዝበሃላ ብስእላዊ፣ ገላጺ፣ ኣመዛዛኒ፣ ጥሙር፣ ኣነጻጻርን ተራኽን ጌርካ ኢኻ ኣቕሪብካያ ዘለኻ። ጽቡቕ እኳ እዩ። ኣብዚ ሕጂ ብዙሕ ድምስጠካ ኣበሃህላታት ኣሎ። ካበይ ድመጽእ እዚ? እወ፣ እዚ ካበይ ዝመጽእ እንተልካ፣ ካብ ናይ ብዙሓት ሓንጎል እዩ ዝመጽእ እዩ። እቲ ፈጠራ፣ እቲ ርእይቶ፣ ዝተዋህበካ ርእይቶ ኣብ ግብረ ወዓላ ናተይ እዩ። ግን እቲ ሓሳብ ከመይ ኢሉ እዩ መጺኡ? ዳርጋ እዚኣስ ካብ ፕሮፓጋንዳ ውጽእ ኢላ ንዘመናዊ ስነ ጽሑፍ እያ። ስለምንታይ ከምኡ ክትኸውን ክኢላ ኢና ክንብል? ናይ ኣርታዕቲ ግደ ዓቢ ታራ ኣለዎ ማለት እዩ ኣብኡ። ምኽንያቱ ሓደ ግዜ ኣብ ናይ ድራር ዕድመ ናይ ኣሕተምቲ ሕድሪ ዝገበሩልናሲ ከምኡ ኢሎምኒ፣ ከምዛ ትብላ ዘለኻ እታ መጽሓፍሲ ገሊጾማ። እሞ ምስ ድሕሪ ባይታኻ ኣይትኸይድን እያ። ንስኻ ትምህርቲ ኣብ ሜዳ ዝቐርካ፣ ካብ ገጠር ዝወጻኻ፣ ሞባይልካ ካብ ሰራዊት ዘይትፈለኻ ወሰናስን ዘለኻ፣ እታ መጽሓፍ ግን ኣይከማን እያ ምስ በሉኒ፣ ሓንቲ ጥቕሲ እዘክር ኣብ ጋዜጣ ዝረኣኽዋ። ንሳኻ ካብ እንግሊዝ ገለ ተተርጎመት ክትኸውን ትኽእል እያ፣ እንታይ ኢለዮም? ፈረስ ንዝመርሖም ኣናብስ ይስዕሩ ትብል ምስላ ኣላ ማለት ኣብታ ጋዜጣ ዘንበብክዋ። እቶም ኣፍራስ ንቶም ኣናብስ ይስዕሩ ኣለዉ። እሂ መራሒኦም ኣንበሳ ስለ ዝኾነ። እቶም ኣናብስ ከኣ ብኣፍራስ ይሰዓሩ ኣለዉ። ስለምንታይ እንተ ኢልና መራሒኦም ፈረስ ስለ ዝኾነ ማለት እዩ። ስለዚ እዛ መጽሓፍ እቶም ኣርታዕቲ ኣብኡ ዘለዉ ከምቲ ዓንተወይ ዝገለጽናዮም ምስ ዘመናዊ ስነ ጽሑፍ ተላለዮም ካብ ዩኒቨርሲቲ ዝተመረቑ ሰባት እዮም። ስለዚ ንሳቶም ይስሕቡኒ ነይሮም። ናበይ? ናብቲ ሰብኣውነት፣ ናብቲ ዘመናዊ ጽሑፍ ይስሕቡኒ ነይሮም። እቲ ወተሃደራዊ ጠቀስ ከኣ ኣነ ባዕለይ ኣለኹ ማለት እዩ። ካብ መጀመርታ ካብ ናተይ ድሕረ ባይታ ቁሩብ ፍልይ ዝበሉ ሰባት ክረክብ ኣለኒ እየ ዝብል ነይረ። ምኽንያቱ ሓደ እንተኾናስ ሓደ ዓይነት ኢና ክትኸይድ እታ መጽሓፍ ማለት እዩ። ዝተፈላለየ ኣተዓባብያ ዘለካ፣ ዝተፈላለየ ኣረኣእያ ዘለካ ሰባት እንተ ደኣ ኾንካ ግን፣ እቲ ናብቲ ይስሕብ፣ እቲ ናብቲ ይስሕብ፣ እቲ መጽሓፍ ካብ ማእኸላይ ቦታ መጽያ ንኹሉ ሓደ ብቑዕ ሚዛን ክህልዋ ስለ ዝኽእል ኢለ ይሓስብ ነይረ። ስለዚ ንሱ እዩ እቲ መጽሓፍ ከምኡ ደረጃ ከብላ ዝኸኣለ። እቲ ቋንቋ ዝበልካኒ እንተ ደኣ ኾንካ ግን፣ ኣነ ማለትሲ ናይ ቤት ትምህርቲ ሰውራ ሻድሻይ ክፍሊ እየ ዝበሃል። እቲ ኣሃዱ ኸኣ ባዕሉ ዝመሃረካ ሻድሻይ ክፍሊ ናይ መን ናይ ቤት ትምህርቲ ሰውራ እንተ ኢልካ፣ ከምዚ ድግሪ ዝጸዓንካዮ ገለ እዩ ዝመስሎ፣ ዝጠፍኦ ነገር ከም ዘይብሉ። ስለዚ መምሃራን ኢና ነይርና ኣብቲ ኣሃዱ ማለት እዩ። ሻድሻይ ከለና ሓምሻይ ንምህር፣ ራብዓይ ንምህር፣ ኣብ ዝኾነ ነገር ከኣ ንነጥፍ። ኣብ ትምህርቲ ማለትሲ ዝንበብ መጻሕፍቲ፣ ፖለቲካ ይኹን ወተሃደራዊ ይኹን ናይ ኣካዳሚ ይኹን። ስለዚ እቲ ኣሃዱ ከም ምሁር ስለ ዝሓስበካ፣ ኣነ እውን ረሲዐ እየ ዳርጋ እቲ ቋንቋ ምጽሓፍ ምንባብን ጥራይ ዘይኮነ፣ እቲ ዘረባ እውንሲ ከም ናይ ኣዲኣ ናይ ኣቦኣ ገይረ ትግርኛ ይዛረብ ኣለኹ ኢለ እየ ዝሓስብ ነይረ። እዛ መጽሓፍ ድሕሪ ምሕታማ ግን ሓደስቲ ሰባት ክረክብ ጀሚረ። እቶም ሓደስቲ ዘረባ ኸኣ ተደጎል ዝኣክል ጽሒፉ ኢሎም ከዕልሉ ይጅምሩ እሞ እቲ ላሃጃይ ሰሚዖም ከኣ ይስሕቁ። ስለምንታይ ይስሕቁ ኣለዉ ይርዳእኒ ኣነ፣ ምኽንያቱ እቲ ቋንቋ እቲ ላሃጃይ ማለት እዩ። ሕሉፍ ሓሊፈ ሓደ ግዜ ኣብ ሕክምና ከይደ ክተጸልኒሲ የዕብዮ ዝበሃል ነርስ ርእዩኒ፣ ኣፋኒኒ። ድሕሪኡ ደጀን ዝበሃል ካሊእ ብጻዮም መጺኡስ መን ይበሃል እዚ ክትርእዮ ዝጸናሕካ ይብሎ። መዝገብ ከፊቱ ማሕሙድ እብራሂም። እሞ ደራሲ መጽሓፍ ተደጎልሲ እዚ እዩ ይብሎ። ኖ እዚ ክኸውን ኣይክእልን እዩ። ምኽንያቱ ኣዘራርቦ ክሰምዖ ጸኒሐ እየ። ኣይኮነን ዶ ተደጎል ዝኣክል ክጽሕፍ ንዘረባ እውን ኣየጽረየን ኣሎ እታ ትግርኛ ኢልዎ ማለት እዩ። ስለዚ ሕጂ ኣነ ዝርዳኒ ዘሎ ከማን እቲ ቋንቋ ኣብቲ ላህጃሲ ገለ ሽግራት ከም ዘለኒ እምበር ዳርጋ በቲ ኣሃዱ ዝሓስበኒ ዝነበረ ካሊእ ነብሰይ ዘቐምጣ ነይረ። ሕራይ፣ መጽሓፍ ተደጎል ምናልባት ውልቃዊ ኣረኣእያይ ክኸውን ይኽእል ወይ ኣጠማምታይ፣ ብኽፉት መደምደምታ እያ ተዛዚማ ዘላ። ሓደ ተግባር ወይ ድማ ሓደ ምዕራፍ ደኣ እምበር ዝቕጽል ከም ዘለዋሲ ይረኣየካ እዩ። ዝተንጠልጠሉ ሕቶታት እውን ኣብ መወዳእታ ቀሪቦም ኣለዉ እሞ፣ ስለምንታይ እዩ ከምኡ ክኸውን ተደልዩ? ስለምንታይ ኣብኡ ክብተኽ ተሓሲቡ? ሓደ፣ ካልኣይ ከ መቐጸልትኡ ከ እንታይ ክኸውን እዩ? እወ፣ ልክዕ ተንጠልጢላ እያ ተሪፋ ዘላ። እቲ ናይ ኲናት ሃዋህው ተንጠልጢሉ ተሪፉ ኣሎ። ዛንታ ክልተ ፍቑራት ናይ ሓፊዝን ናይ ራህዋን እውን ተንጠልጢሉ ተሪፉ ኣሎ። ሕጂ ንሕና ደሊናዮ ዘይኮና ከምኡ ጌርና፣ እቲ ኩነታት እዩ ደሪኽና ማለት እዩ። ምኽንያቱ ኣይ ሰላም ኣይ ኩናት እያ ተባሂላ። እወ። ኣይ ኩናት ኣይኮነ፣ ኣይ ከኣ ሰላም ኣይኮነ፣ እንታይ ደኣ ኣብ መንጎ ገኣማን ኮይና። ስለዚ ዝቕጽል ክህሉ ከም ዝኽእል ርዱእ ስለ ዝነበረ፣ ከማ ኮይና ተሪፋ ማለት እዩ። ካልኣይ ክፋል ተደጎል ቀጺላ ኣላ ሕጂ። ካብቲ ዝተወዳእትሉ ክሳብ ግዜ ሰላም ዝነበረ ህይወት ናይቲ ሰራዊት ኣልዒሉ ኣሎ። ዛንታ ራህዋን ሓፊዝን እውን ናይ ክልተ ፍቑራት እውን ብዝሰፍሐ ቀጺሉ ኣሎ። ምኽንያቱ ተንጠልጢሉ እዩ ተሪፉ። ኣብቲ ናይ ሃይማኖት መውስቦን ገለ እውን ዝገበርክዎ መጽናዕቲ ኣሎ፣ ዝተወከስክዎ ነገራት ኣሎ። እወ። ስለዚ ካልኣይ ክፋል ተደጎል ነቲ ተንጠልጢሉ ዝነበረ ትምልስ እያ። መዓስ ይሕተም እምበር ተወዲኡ እዩ ማለት እዩ። ጽቡቕ፣ እሞ ዓወትካ ንምነ። ስለቲ ምቕሉልን ሰፊሕን ሓበሬታኻ ኣዝየ ዘመስግነካ። ምናልባት ኣብ መወዳእታ፣ ዳርጋ ሓደ ካብቶም ክብሪ ዝግብኣካ ኣብ ግዜኻ ኣብ ቁም ነገር እናውዓልካ ጽሑፋት ተበርክት ዘለኻ፣ ዓቢ ስራሕ እናዓመምካ ከኣ ኣብ ከምዚ ዓይነት ትሳተፍ ብምህላውካ ክብሪ ዝግብኣካ እዩ። መጽሓፍካ ኣብ ኩሉ ኢድ ኣንበብቲ፣ ብፍላይ ነዚ መድረኽ እቲ ጽቡቕ ገይሩ ንኽርድኦ ኣዝያ ኣገዳሲት እያ። ዝኸበርኩም ተኸታተልቲ፣ ንሎሚ ዘዳለናዮ መደብ በዚ ንዛዝም። ስለ ምክታልኩም ኣዚና ነመስግን። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።